እንድሕር ደኣ ነቲ ትሰርሐ ዘለካ ወይ ድማ ደእትወልካ ዘሎ እትዋ ዝሰሪሕ ክትገድፎ ትብል እንድሕር ለካ ኮንካ እዛ ቪድዮ ንዓኸ ብመጀመርያ ሰላምታይ ብምቕዳም ስራሕ ምግዳፍ ንበር እዩ ትዘሎ ሕቶ ግን እንታይ እዩ ከመይ ጌርካ ነቲ ትሰርሐሉ ዘለካ ስራሕ ገዲፍካ ወይ ድማ ነቲ እትዋት ከእትወልካ ዘሎ ስራሕ ገዲፍካ ናብቲ ሓድሽ ከእትወልካ ዝኽእል እትዋት ከመይ ጌርካ ትሰጋገር እዩ ኣብዛ ቪድዮ ድማ ከመይ ጌርካ ከም ትሰጋገር ክርእየካ እየ ቅድሚኡ ግን ስለምንታይ ክትገድፎ ደሊካ ለካ ትስራሕ ኩሉ ሰብ ንናቱ ምክንያት ክህልዎ ክእል እዩ ንኣብነት ገሊኡ እንታይ ክብለካ ክእል ኣነሲ ንጎ ተሲእካ ብፍላይ ድማ ናይ ሶኒ ማለት እዩ ንጎ ተሲእካ ሶኒ ድዩ ወይ ካል መዓልታት ድዩ ንስራሕ ንክኸይድ እንታይ ቅጭውጭው እንዳበለኒ ድኸይድ ወይ ድማ ንጎ ተሲአ ስራሕ ክኸይድ ኣይፈትውን እየ ኢሉ ድማ ስራሕ ክገድፎ ዝደሊ ሰብ ኣሎ ካልእ እውን እንታይ ይብለካ ኣነ ምስቲ ዋና ወይ ድማ ምስቲ ቦስ ናይቲ ስራሕ ደለኒ ምስኡ እንታይና ግርጭት ኣለና ስኒት የብልናን ወይ ድማ ኣይንሰማምዐን ኢና ወይ ድማ ክኸበይን ክኸውን እንታይ ኣይተሰራኸበን ዘሎ ወይ ድማ ኣይተሰማምዐን ዘሎ ኢሉ እንታይ ነቲ ስራሕ ገድፎ ክእል እዩ ካልእ ሰብ ድማ ኣነ ሞያ ኣለኒ ወይ ድማ ክእለት ኣለኒ ነዚ ክእለተይ ግን ኣብቲ ዘለኽዎ ስራሕ ኣነ እንታይ ኣየስርሑንን ኣለዉ ወይ ድማ ከውፅኦ ነቲ ክእለተይ ዕድል ኣይህቡንን ዘለዉ ኢሉ ድማ እንታይ ነቲ ስርሑ ገድፎ ዝደሊ ሰብ ኣሎ ካልእ እውን እንታይ ኣሎ ኣነሲ በዚ ስራሕ ደእትዎ ዘለኹ እትዋተይ ነቲ ደልዮ ዘለኹ ዕላማ ክበፅሕ ኣይክእልን እየ ማለት እዚ እትዋት ዘእትዎ ዘለኹ ነቲ ደልዮ ዘለኹ ናይ ገንዘባዊ ዕላማ ከብፅሐኒ ኣይክእልን ኢሉ ምስ ኣመነ እንታይ ይገብር ነቲ ስራሕ ክገድፎ ይውስን ማለት እዩ እንድሕር ደኣ ንስኻ እዛ መወዳእታ ዝበልክዋ ነዛ ስርሐ ኣነ ስራሓ ዘለኹ እትዋታ ነቲ ደልዮ ዘለኹ ዕላማ ክተብፅሐኒ ኣይትኽእልን እያ ትብል እንድሕር ኮንካ ካብዛ ቪድዮ ብዙሕ ክትምሃር ኢኻ እንድሕ ደኣ ነዚ ዘእትወልካ ዘሎ እትዋት ገዲፍካ ናብ ሓድሽ ዓይነት እትዋት ክእትወለይ ዝኽእል እዩ ትብሎ ክትሰጋገር እንድሕ ደሊኻ ሰለስተ ስቴፕስ ክትወስድ ኣለካ እታ ቀዳመይቲ ስቴፕ ኣይድያ ኢንካም ወይ ድማ ናይ እትዋት ሓሳባት ክህልወካ ክእል ኣለዎ እሱ ድማ እንታይ እዩ ከመይ ገይረ ኣነ እቲ እትዋት ሓድሽ ክእትዎ ደልየ ዘለኹ ክፈልጥ ኣለኒ ንምንታይ ቅድሚ ዝስራሕ ምግዳፍካ እንታይ እየ ተክሰርሖ ደልየ ዘለኹ ኣነ ወይ ድማ እንታይ ዓይነት ሞያ ኣለኒ ኣነ ወይ ድማ እንታይ ዓይነት ኦፖርቹኒቲ ኣሎ ዕድል ኣሎ ኣብቲ ሸው ኣነ ክሰርሖ ዝኽእል ኢልካ ብንፁር ክትፈልጥ ክትክእል ኣለካ እዚ ድማ ካብ ናተይ ተመክሮ እዩ ኣነ ሕጂ ክጅምር ከለኹ መጀመርያ ናብቲ ካልእ ዓይነት እትዋት ክኾነኒ እየ ድበልኮ ናይ ቢዝነስ ድዩ ናይ ውልቀ ስራሕ ድዩ ክጅምር እንከለኹ ነቲ ዝሰርሐሉ ዝነበርኩ ናይ ኣካውንቲን ማለት እዩ ከም ኣካውንታንት ኮይነ ዝሰርሐሉ ነበርኩ ንሱ ሕጂ እንታይ እዩ እቲ እትዋት ዘእትወለይ ዝነበረ ነቲ ደልየ ዝነበርኩ ኣነ ብገንዘብ ዕላማ ክግበፅሖ ደልየ ነበርኩ ከብፅሓኒ ከም ደይክእል ምስ ፈለጡ እንታይ ገይረ ቀልጢፈ ዓፂ ንዕኡ እንታይ ስራሐይ ገዲፈ ናብዚ ሓደ ሰጊረ ማለት እዩ ሕጂ ናብዚ ክሰግር ከለኹ ናብቲ ሓድሽ እትዋት ክኾነኒ ዝበልክዎ ኣይፈልጦን እየ ነረ እንታይ ጥራያ ዝፈልጥ ነይረ ኣነ ካልእ መንገድታት ከም ዘሎ ኣብዚ ሾቅ ወይ ድማ ገንዘብ ክግበር ይከኣል እዩ ብካልእ መንገድታት ጌርካ ብምባል ነጢረ እንታይ ገይረ ናብ ዋኣት እየ ማለት እዩ እዚ ሕጂ ዓብዪ ሪስክ እዩ ሕጂ ነዚ ሪስክ እዚ ክትወስዶ ዘለኹ ኸነ ኣነ እንታይ ደኣኒ ብትኽክል ኣገባብ ዝኾነ ካብዚ ስራሕ እዚ ናብቲ ሓደ ዓይነት ኣገባብ ስራሕ ደእትወልካ ክትፈልጥ ክትክእል ኣለካ ሕጂ ነዚ ድገልፅ ዕሙቕ ዝበለ ማለት እዩ ኣብ ሓበሻኒውር ዶት ኮም መንገዲ ኣገባብራ ገንዘብ ዝብል ኮርስ ኣብኡ ብዝያዳ ኣስፋ ሓቢላ ገሊፅ እዩ ኣለኹ ግን እቲ ቀንዲ ሕጂ ክትፈልጦ ዘለካ ግን እንታይ እዩ ስኻ ሞያ ኣለካ ድዩ መጀመርያ ካብዚ ስራሕ እዚ ወፂኻስ ካልእ ስራሕ ክትስርሕ ተደሊኻስ እቲ ሞያ ምሳኻ ዘሎስ ከስራሓካ ክእል ድዩ ቀዳሜታ ክትፈልጥ ኣለካ እዚ ሞያ ድማ በቲ ስራሕ እቲ ዝስርሖ ደሊኻ ዘለካ ንስኻ ነቲ እትዋት ወይ ድማ ነቲ ዕላማ ደሊኻ ዘለካ ገንዘብ ከብፅሓካ ክእል ድዩ ኣይክእልን ድማ ክትፈልጥ ክትክእል ኣለካ እንድሕር እዚኣተን ደየረጋጊዝካ እንታይ እየ ትግበር ቀልጢፍካ ነቲ ስራሕካ ገዲፍካ ናብቲ ሓድሽ ወይ ድማ ናብቲ ደይተፈለጠ መንገዲ ናብኡ ክትከይድ የብልካ ነቲ ሪስክ መታን እንታይ ትገብር ከተውሕዶ ኢና ደልየካ እምበር እቲ ሪስክ ኣሎ ኩሉ ግዜ ግን እንታይ ደኣ እቲ ሪስክ ውሕደልካ እንድሕር ደኣ እዛ ቀዳሜቲ ጌርካ ማለት እዩ ንሱ ድማ እንታይ እዩ ኣይድያ ወይ ድማ ሓሳባትካ ፅቡቅ ጌርካ ፈሊጥካ እንታይ ክትገብር ከም ዘለካ ወይ ድማ እንታይ ኢኻ ክትገብር ደሊካ ኣለካ እንድሕር ፈሊጥካ ናፍታ ካልኤቲ ስቴፕ ክትከይድ ኣለካ ንሳ ድማ እንታይ እያ ፕላን እሱ ድማ ወጥን ማለት እዩ ስለዚ ምስ ፈለጥካ ንስኻ ሕጂ እንታይ ካ ክትሰርሕ ደሊካ ዘለካ ወይ ድማ እንታይ ዓይነት ኣገባብ ስራሕ ሰሪሕካ ኢኻ ነቲ ገንዘብ ከተምፅኦ ዘለካ ምስ ፈለጥካ ፕላን ከተውፅእ ኣለካ እዚ ፕላን እዚ ሕጂ እንታይ ድሕግዘካ ንዓኻ ካብዚ ዘለካ ሕጂ ስራሕ ናብቲ ሓደ ከመይ ጌርካ ተሰጋገር እዩ እዚ ሕጂ ናቱ ስቴፕስ ኣለዎ ናቱ ኣገባብ ኣለዎ ንምንታይ እዚ ስራሕ ሒዝከያ ዘለካ እዚ ቀልጢፍካ ክትገድፎ ኣይትኽእልን ኢኻ
نمتاي فاينانشال اكسبنس كلوا كخل ويدما ليفينج اكسبنس كلوا كخل نابنت حجي نقولو مع الحدار نحرقنكا قلت يفك صراحه حجي قريص كانت تو حجي قلت يفك خط كيدا يتخل نخا ويدما نقولو نسخه حجي اقولعت اللوخه ማለት ተመሪ ሀጥራ ዲ ኮነ አቆልዑት አለው ወይ ድማ ስድራት ናቢዮም ወይ ድማ ተአሊዮም ስድራውን ኩሉ ኮልዮም ስለዚ ነዚህ ሕጂ አብ ግምት እቲ ሐንታ ክትገብራለካ ፕላን ከተወጻለካ ውጥን ከተወጻለካ በታ ውጥን ተከትልካ ሐንታ ክትገብራለካ ክትሰራሐለካ ወይ ድማ ትራንስፈር ክትገብራለካ ነይ ምስግጋር ጊዜ ድባሃላለ ሁሉ ጊዜ እዚ ሕጂ እንታ ክትገብረለካ ፕላን ክትገብረለካ ፕላን ድሕደይ ብልካ ተኾይኑ ጥራይ ኣነ ፈሊጦ ኣለኹ እንታ ክገብር እየ ኢልካ ፈሊጥካ ጥራይ እንታ ክትገብሮ የብልካን ነቲ ስራሕ ሒዝካ ያደለካ ገዲፍካ ናፍቲ ሓድሽ ትብሎ ዘለካ ንስኻ ክትኣቱ የብልካን እንታይ ደኣኒ ፕላን ክትገብረሉ ኣለካ በቲ መሰረት ፕላን ድማኒ ግዜ ክትህቦ ኣለካ ስጋብ ኣብቲ ደሊካ ዘለካ ትበፅሕ ማለት እዩ እታ ሳልሰይቲ ማለት እዩ ድሕሪ ቀዳሜይቲ እንታይ ኢልና ማለት እዩ ቀዳሜይቲ እንድሕዳ ንስኻ ኣይድያ ኢንካም ኣይድያ ጌርካ ወይ ድማ ሓሳባት ናይ እትዋት ፈሊጥካ ማለት እዩ ኤግዛክትሊ እንታ ክትገብር ደሊካ ኣለካ ምስ ፈለጥካ እታ ካልአይቲ ፕላን ትገብር ኢልና ማለት እዩ እታ ሳልሰይቲ ክትገብራ ዘለካ እንታይ እያ እቲ ፕላን መሰውፃኻ እቲ ስራሕ ሓድሽ ጀሚርካ ያደለኻ ንስኻ ብጎኒ ማለት እዩ ነቲ ስራሕካ ትስርሖ ዘለካ ብጎኒ ጀሚርካ ያደለኻ እቲ እትዋት ካብዚ ብጎኒ ጀሚርካ ያደለኻ ክሳብ ማዕረ ወይ ድማ ልዕሊ እቲ ናይ ቅድሚ ሕጂ ወይ ድማ እቲ ክትገድፎ ደሊካ ዘለካ እትዋት እትወልካ ስራሕ ክኸውን ክኽእል ኣለዎ ወይ ድማ እንድሕዳ ንስኻ ሴቭ ድገበርካ ያለካ ወይ ድማ ናይ 6 ወርሒ ናይ ዓመት ዝኸውን ወፃኢታት ክሽፍነለ ይኽእል ኢልካ ገንዘብ ፈሊኻ እንድሕር ኣለኻ ንዑ ተኣማሚንካ ማለት እዩ እንታይ ትገብር ናብቲ ሓድሽ እንታይ ትገብር ትሰጋገር ማለት እዩ እንድሕሪ ከምኡ ደይብልካ ተኮይኑ ግን እንታይ ክትገብር ኣለካ ንቅድም እዚ ሓድሽ ስራሕ ኢልካ ሓሲብካ ዘለካ ምስቲ ውጥን ኣውፂኻሉ ዘለካ እንታይ ክገብር ኣለዎ እዚ እትዋት ዝሓድሽ ማዕረ ወይ ድማ ልዕሊ እዚ ስራሕሉ ዘለካ ወይ ድማ ናይ ቅድም ስራሕ ትገድፎ ደሊካ ዘለካ ክኸውን ክኽእል ኣለዎ እዚኣተን ከይገበርካ ሕጂታ ክትገብር የብልካን ነቲ ዘለካ ስራሕ ገዲፍካ ናብ ሓድሽ ክትከይድ የብልካን ከም መጠቓለለ ክትኮነና መታን እንድሕዳ ክትገድፎ ደሊካ ነቲ ስራሕካ እዚ ናብ ሓድሽ ክትከይድ እንድሕ ደሊካ እዘን ሰለስተ ክትገብር ኣለካ ቀዳመይቲ ኢንካም ኣይድያ ክህልወካ ኣለዎ ሓሳባት ነይቲ ሓድሽ እትዋት ክኾነኒ ድበልካዮ ብንፁር ክትፈልጦ ኣለካ ሞያ ከም ዘለካ ክተረጋገፅ ኣለካ ኩሉ ነገር መሰረጋገፅካ እታ ካልአይቲ ፕላን ተውፅእ ፕላን መሰውፃኻ ከመይ ገይረ ኣነ እንታይ እንታይ እንዳሰራሕኩ እየ ወይ ድማ እንታይ እንታይ ስቴጅስ ገይረ ናብቲ ሓድሽ እትዋት ክበፂሐ ኢልካ ድማ ፕላን ትገብር ድሕሪ እቲ ፕላን ምስ ገበርካያ ድማኒ እትዋት ከተእቱ ምስ ጀመርካ ማለት እዩ ካብዚ እቲ እትዋት ድማ እንታይ ክኸውን ኣለዎ ማዕረ ወይ ድማ ልዕሊ እቲ ናይ ቅድሚ ሕጂ ዝነበረ ስራሕካ ክትገድፎ ደሊካ ዘለካ ክኸውን ክኽእል ኣለዎ እዚኣተን እንድሕር ጌርካ ብሰላም ወይ ድማ እንታይ እዩ ብሄልዚ ዓይነት ትራንስፈር ክትገብር ትኽእል ኢኻ ማለት እዩ እንድሕር ደኣ ንስኻ ኣነሲ ነዚ ዘእትወለ ዘሎ እትዋት ወይ ድማ ዝሰርሐሉ ዘለኹ ስራሕ ገዲፈ ናብ ሓድሽ ዓይነት ኣገባብ ወይ ድማ ዘእትወለ እትዋት ክኸይድ ድሊ ኣለኹ ትብል እንድሕር ለካ ኮንካ ኣብ habeshaneur.com ዘሎ ኮርስ መንገዲ ኣገባብራ ገንዘብ ዝብል ኣብ ከድካ ክትምሃር ትኽእል ኢኻ ሕጂ ሕጂ ድማ ብፍላይ ድማ ክሳብ 31 ወርሒ 12019 ድማ ፉሉ ኦፈር ድማ ገይረ ስለ ዘለኹ 18 መዓልቲ ሪፈና ኣለዋ ንሱ ድማ እንታይ እዩ $35 ከፊልካ ነዚ ዕድል እዚ ተጠቃሚ ክትከውን ትኽእል ኢኻ እንድሕር ደኣ ሓድሽ ኮይንካ ነዚ ቻናል ሳብስክራይብ ግበር ቤል ኖቲፊኬሽን ዝኾነ ሓድሽ ከምዚ መሃር ዝበልኮ ቪድዮ መሰውረድኩ ሓበሬታ ክመፀካ መታን ከምኡ ውን እንድሕር ደኣ እዛ ቪድዮ እዚኣ ንካልኦት ኣሕዋተይ ትጠቅም እያ ትብላቶ ኮይንካ ድማ ሼር ግበራ ኢኻ ኣብ መወዳእቱ ሰላም ቅነ